ወይ ኣምሊጠልዎ ተመስገን ዝፋራ ሰብኣይኺ። እሺ ሰላማት ኦራይት ኬፍ ደቂ ዓበይቲ ናይ ዝፈትሑና ተኸታተልቲ ከመይ እኒኩም? ኣብዚ ዘለና ዝተለመደ ብልዓዊ ድብል ዝበን ቪድዮታት ተመሊስና ኣብ ቦታና ኣብ ሰዓትና ተሽና ኔና እና ብሓደ ኮይና ክሻብ መጨረሻ ፍትሕ ዘና ላልና ክንጸንሕ ኢና። ካብኹም ድማ ሓደሽቲ ዝኾንኩም ሳብስክራይብ ምግባር ላዚ ሓሪፍ ዝኾነ ቻናል ምቅልቃል ክትኽእሉ ኢኹም። ነባራት ድማ ላይክ ጌርና ንጀምሮ ቪድዮና እና ሌትስ ጎ ናብ ቪድዮና። Non, c'est-à-dire, j'ai du mal à imaginer ça. መጨረሻ እዚ በቃ ተምሲልኩም ተጠሚካ ኣነስ ጠሚኒ እናሃለየ ስታይል እየ ፀጊበ ልብል። A few moments later. ዋይ ዋይ ሓወይ፣ ኣታ ቀትሪ መዓልቲ ዘርጊሖሞ። ኣታ ሓው፣ ኣታ ኣለኻ ዶ? ወላ ካሎ። ደሓን ዲኻ ኣታ? ሌባ፣ ዋ። ሌባ ና። በቃ፣ ሌባ መጭበርበሪ ሒዘካ እየ። ኣንታ ተዋንካ። ሞባይለይን ገንዘበይን ኣምፀየን። ኣንታ ታይ ሰብና ኮረ ዘየፍቶን። ወዲንካ እኮ የረኺበካ። ድላይካ ምስ ወሰድካ፣ እጅ ከፍንጅ እኮ ሒዘካ። ትድፈና ነዚ ወሰድኩ። ተደለኻ ፈትሽ። ሻጥርካ ንኻሊእ ወሎ፣ ኣቐቢልካዮም። ኣንታ እንታይ ትሰምካ ዝበጽሕ ጠፊኡ። ዋ፣ እዚ ምስክር ዘየለ። ግራ መስለኒ፣ ኣታ መስለኒ። ቁንጨርካ ክትኣቱ ኢኻ ናብዛ ሕጊ፣ ንዓዳ። ንዓዳ። ከምዚ ዘኸለስኩ ኢደይ ተነኸስኩ ዝበሃል ነገር እዚኣ እያ በቃ። ማለት በተለይ በተለይ ኣብዛ ሰብ ተባኢሱ ምግልጋልና፣ ኣብዛ ሰብ ወዲቖም ምናምን ምልዓል ማለት እዩ። እዚኣ እያ በቃ መጨረሻ። እና ፈጣሪ ይርአየልና እዩ። ምንም ምንም ግበር ይከኣል እዩ። ሮማ፣ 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 ሮማ። ታይ የመንእሰይ ዲኻ? ታይ እዩ ትጨናነቕ ኣለኻ? ሰሪሕካ ለይትበልዕ? ሕደጉና እማ፣ ኣኸ ታይ ኩሉ መንእሰይ ጨኒቕዎ እንድዩ እኒኦ። ስራሕ ለየለ ተዓጻጺ ኢላ ፈለጥኹም ስባ። ታይ ኢኻ ዝለጨናንቐካ ኣሎ? ለጨናንቆን ለማ ኣብ በዓል ፍቕረኛ እማ ሃፍታም እዩ። ልዕሊ 10 ፉቓት፣ ልዕሊ 10 መካይን፣ ልዕሊ 10 ፋብሪካታት እኒአዎ። ኸዚ ዝወለዳ ሓንቲ ጓል እያ። እዛ ጓል እሳ ደሞ ለኣ የፍቂራትኒ። ተመርዐየኒ ትብላ። ክምርዐያ ትበልኹ ደሞ ኣቦኣ እዚ የኾነኪ ድኻ እዩ። ካሊእ ከመርዐኪ እየ ሃፍታም ኢሉ ሓደ ሃፍታም ኣምፂኡ ከመርዐያ ደልዩ። ኸዚ ጨኒቕኒ በቃ፣ ጨኒቕኒ። ፖው፣ ዝኹላ ፎቕ ማኪና ምስ ሰበይትኻ ትወርሶ ነይርካ ማለት እኮ እዩ። ኩሎም ቤተሰባ ከ ፈቒዶምላ ነይሮም ድዮም ለኣኻ ትምርዓ? እዋይ፣ እወ ኩሎም ቤተሰባማ ፈቒዶምለይ። ኣቦኣ እኮ እዩ ኪር ኢሉኒ በቃ፣ ኣቢኒ ኪር። ሓደ ሰይጣን ይስኣል። ወይፋ! ዋይ፣ ኣታ እንታይ ትገብር ኣለኻ ኣብዚ? ኣታ ኣቦኣ ፍቕረኛኻ እኮ እዩ ሞይቱ። እንታይ ትገብር ኣለኻ ኣብዚ? ኣታ ንዓና ኣይተልዓል። እንታይ? ኣቦኣ ፍቕረኛይስ ሞይቱ፣ ሞይቱ። ዋይ፣ ኣታ ናበይ ኢና ንኸዶ? ኣታ ንዕምፁለይ፣ ንዕምፁለይ፣ ንዕምፁለይ። ዋይ፣ እንታይ ነምፅእ? ስፒከር። ይፋርጉ። ዋይ፣ ኣረ ዘቃ ዝኒኦ ቆልዓ ብጣዕሚ ይድኽእል ማርያምን። ኣነ ብጣዕሚ ይምቸኒ እዚ ናይ ቲክቶከርና። እስኪ ሼር እናገበርኩም ኣብፅሕሉ ናብዚ ቆልዓ ዘብፅሕሉ። እሺ፣ እሺ፣ ፖፒ ዝም ብሎ የሚረገጠው ልጅ። እንካ ልስጥህ፣ ይኸው እንካ። ያዘው እና እኔ በካልሲ እንካ፣ ይኸው እንካ። ድንጋይ ራስ። ይቅርታ፣ ይቅርታ። ይቅርታ። እንዳትከተለኝ እሺ። ይቅርታ፣ በቃ ናት። በቃ እንዳትከተለኝ። ኧረ ይቅርታ። ና እስኪ አትንጓተት ወደ ኋላ ኋላ አትል። ጤነኛ አይደለም እንደ አንተ ልጅ፣ ጤነኛ አይደለም። አንድ ድንጋይ ራስ። ኧረ ይሄ አመል አይለቀም እንዴ? ኧረ ልምድ እኮ ነው። ልምድ ነው። ልምድ ፊት። ኣይ፣ እንታይ ኢና ግበር በቃ። ሓቆም እኮ እዩ ኣብ መንገዲ እናኸድካ ገለ ሸበጥካ ትመልጥ ዘለኻ ምናምን ንስኻ ሽፍን ጫማ እኮ ጌርካ። ናተይ ሸበጥ እዮም መንጢሎምለይ፣ ዋይ። እንታይ እሞ ንግበር በቃ። ተወቃዕካ ለለ ተመሊስካ ትናሳሕ ኢኻ፣ እንታይ እሞ ንገብር በቃ። ሱቕ ኢልና ብውሽጥና ንሓርር፣ ልብና ሓሪራ፣ ጨጎራ እኒአኩም ሻንፋል ንሓርር በቃ ተማ። ሕጂ እውን ዲኻ ደቂስካ እኒኣ? ኣነ ብድቁስካ ኩሉ ስራሕ ክሰርሕ ንእሽተይ ይድብረካ እንድዩ። በል እታ ገዛ ምጽራግ ሓግዘኒ። ምን በሊዕኻ ተሰራሕካ እዩ መረብ? እንታይ ከብድኻ ስራሕ፣ ስራሕ ኩሉ ሻዕ። ሓቆ ምግቦም ጽቡቅ እኮ። ቁርሲ ምንም ዘጨቃጭቅ የብልናን እዩ። ቆሪስካ ግን ጥራሕ ስራሕ ገዛ ሓግዘኒ ኢኻ። እዚኣ በቃ ይመችዋ። ምግቢ ተረኺበ ደኣ እንታይ ጸገም ኣለዎ? እዚአን ብልዕ ብልዕ ኣቢለ ኣጆኺ ኩሉ ነገር ክሰርሓልኪ እየ። በሊዕካ ደኣ ስራሕ። ዋና ግን ምግቢ። A few moments later. ሃኪኒ ጽቡቅ ይኾን። ስኻ። ኣንቲ ሰብ በሊዑ ተደቀሰ እዩ እምበር በሊዕኻ ዶ ይስራሕ? እውይ፣ ኣነ ገድድ ወደይ፣ ናትካ ነገር ኩሉ ወዮ። ሓቃ፣ ኣነ በቃ ከምዚኣ እየ ማርያምን፣ ኣነስ መብዛሕትኡ ግዜ ኣብ ቲክቶክ ስራሕ ለበስ ስለ ናተይ ህይወት ታሪክ ምዃኑ እንድዕና። ከዚ ካብ ክላስ ይመጽእ እሞ ድኽም ኢልኒ ምናምን ማዘር ካብኡ ዝኾነ ነገር ስራሕ ትብለኒ። ኣነ መጀመርያ ክበልዕ እሞ ምናምን ምናምን ኢላ ይበልዕ። ምስ በላዕኹ ከዓ ዘርጓሕጓሕ በቃ ሰማ። ኡፍ፣ ኩሉ የልኮን በቃ ነገር። እሺ፣ ኦራይት፣ ከፋት ደቂ ዓበይቲ ናይ ኤልሳ ዩቱብ ቻናል ተኸታተልቲ፣ ናይ ሎማዓንቲ ቪድዮ ካብዛ ዜና ነይራ። እዛ ቪድዮ ክሳብ መጨረሻ ኣምረትማ ተስፋ ይገብር። ላይክ ምግባር ከይትርስዑ እና ኣብ ቀጻሊ ቪድዮ ለለብና ዓወት ክሻብ ንራኸብ። ይመችኩም።